ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክሴል ክላስ እምበኣር ከመይ ጌርና ብዛዕባ ሰሊል ሓፈሻዊ ፕረዘንቴሽን ክንገብር ደልየ ኣለኹ። ሰሊል እንታይ ማለት እዩ? እቶም ኣገደስቲ ነገራት እዮም። ንኣብነት ሓንቲ ሰሊል ኣብዚ ኣለሃና፣ እዞም ብርብዕ ኩርናዕ ተሓቒፎም ዘለዉ ማለት እዩ። እንታይ ምሶም ብምንታይ ተቐሚሞም ኣለዉ? ሰሊል ንኣብነት ብንትኹል ዝተሓንጸጹ ሕንጻጽን ከም ትሪእዎ ዘለኹም ንጋድም ዝተሓንጸጹ ሕንጻጽን። ሕጂ እዚኦም እንታይ ይቆሙ? ሓንቲ ሰይል ኣብዚ፣ ካልኣይቲ ሰይል ኣብዚ፣ ሳልሰይቲ ሰይል፣ ራብዐይቲ ኤክሰተራ ማለት እዩ። ሕጂ ሰይል ካብ ረኣናያ እንታይ ማለት እዩ? ኣብዚ ዘይተኣደነ ሰይላት ኣለውና። ሰይል ከዓኒ ንሶም እቲ ናቶም ሎኬሽን ኣለዎ። ንኣብነት ኣብዚ ዘላ ሰይል ናይ ገዛ ርእሳ ኣድረስ ኣለዋ። ማለተይ ናይ ገዛ ርእሳ ሎኬሽን ንዓ ኣብኣ መፂና ክንፈልጥ ንኽእል ኢና እንታይ ከም ዝኾነ። ሕጂ እንታይ ይብለና ኣሎ? ንኣብነት ክንቆፅር ኢና ንሕና። ናብዚ እንታይ ኣሎ? ንጋድም። ንጋድም እንታይ ኣሎ? ካብ A ክሳብ Z፣ A B C D እንዳበለ ይኸይድ። ንትኹል እንታይ ኣሎ? ብቁፅሪ ንሱ ከዓኒ ካብ ሓደ ክሳብ ዘይውዳእ ቁፅሪ ክሳብቲ ንሕና ንደልዮ። ሕጂ ብኸምኡ እዩ ዘፅንዓ። ሕጂ ንሕና ኣብኣ ተመርኪስና ነዛ ብዘላ ክንረኽባ ኢና። ንኣብነት ኣብዚ ኣበይ ኣለና እንድሕር ኢልና ኣብ G ኣለና። ኣብ G ኣለና። ኣብ G ኣለና ኮይና እንደገና ቁፅሪ ኸ ክንደይ ኣለና? ኣብ መበል ሓደ፣ ንኣብነት ንታሕቲ እንዳወረድና ክንከይድ ኮልና ሓደ፣ ክልተ፣ ሰለስተ፣ ኣብ መበል ራብዐይቲ። ሕጂ G ኣርባዕተ ክንህሉ ኣለና። ኣብዚኣ እንድሕር መፂና ንኣብነት ክሊክ ንግበር ኣብኣ መፂና። እምበኣር ኣበይ ክንሪኣ ኢና ቁኑዕ ኣለና? G ኣርባዕተን ኣይቁኑዕን ኣብዚ ላዕሊ ነለትኩም G ኣርባዕተ ትብለና ኣላ። ሕጂ እታ ሰሊል ናህና እያ። ሰሊል ናይ ገዛ ርእሱ ሎኬሽን ኣለዎ። ሕጂ ነፍሲ ወከፍ ከዓኒ ድሕሪ ንኣብነት ንክነረጋግፅ ደሊና እታ ቀዳመይቲ ዘላ A ሓደ እያ። ኣብኣ ክሊክ ምስ ንገብር A ሓደ፣ B ሓደ፣ C ሓደ ኣብዚ ላዕሊ ረእይዎ፣ ኣብዚኣ ማለት እዩ። ኣብዚ ረእይዎ እየ ድብል ዘለኹ። ሕጂ ኣብዚ እውን እንታይ ይብለና ኣሎ? A ሰለስተ። ድሕሪ ዳ ደሊና እውን ንሕና ባዕልና ክንከይድ ንኽእል ኢና። ንኣብነት D ሓደ እንድሕር ዳ ኢልና፣ ኖ ብዓብዪ ሌተር D ሓደ እንድሕር ዳ ኢልና ናብታ ኣድረስ ይኸይድ። ከም ትሪእዎ ኣለኹም ንሕና D ክልተ ክንብሎ ኢና ንኣብነት፣ ወይ ድማ D ሽዱሽተ ኢንተር ምስ በልናዮ ንታሕቲ ይወርድ። እቲ ቁፅሪ ንታሕቲ ስለ ደሎ። ሕጂ እንታይ ኢለኩም? ሓንቲ ሰሊል፣ እዛ ሰሊል እዚኣ ብንጋድም ብ A B C D ብንትኹል ብቁፅሪ ተሓቂፋ ትርከብ እያ። ንሱ እቲ ናታ ሎኬሽን፣ እቲ ኣድረስ ናታ። ሰሊል ከዓኒ ካብ ዝኾነ ሰሊል ናብ ዝኾነ በቶም ኣብቲ ናህና ኬቦርድ ንጋድም ንኢድ የማን ወይ ንኢድ ፀጋም ንላዕሊ ወይ ንታሕቲ ክንከይድ ንኽእል ኢና በቶም ኣባና ኬቦርድ ዘለዉ። ከምኡ እውን ሓንቲ ሰሊል ሴሌክሽን ክንገብር ንኽእል ኢና፣ ወይ ድማ ሓንቲ እንታይ እስከ ከዓ። ኦኬ፣ እዞም ትሪእዎም ዘለኹም ንእግረ መገድና ንኣብነት እዚኣ ሓንቲ ረው እያ። እዛ ትሪእዋ ዘለኹም እምበኣር ሓንቲ ረው እያ። ረው ማለት እቲ ኮሎን እያ፣ ይቕሬታ፣ ሓንቲ ኮሎን እያ። እቲ ኮሎን ታሕቲ ዘሎ ልክዕ ከም ሓደ ቴብል። እንደገና ከም ትሪእዎ ዘለኹም እዚኣ ከዓኒ ሓንቲ ረው እያ። ማለት ኣብኣ ንሕዞ ነገር ኣሎ። እምበኣርከስ እንታይ ኢና ክንብል ደሊና? እቲ ናይ ኤክሴል ገጽ ብኮለምን ንታሕቲ ዝወርዱ ሕንጻጻትን ብረውን ንጋድም ዝኸዱ ሕንጻጻትን ዝቆመ እዩ ማለት እየ። ሕጂ ኦኬ፣ ንሱ ካብ ኮነ ኣብ ሓንቲ ኮለም ወይ ድማ ሓንቲ ረው ሴሌክሽን ክንገብር ንኽእል ኢና። ከመይ ጌርና እንድሕር ኢልኩምኒ፣ ንኣብነት ረው ሴሌክሽን ንገብር ኣለና። ኣብ ሓንቲ ክሊክ ክገብር እየ፣ ኣብዚኣ መፅአ ንዓ ሴሌክሽን ከምዚ ገይረ ክገብራ ክእል እየ። ከምዚ እንደገና ከዓኒ ዘክርዎ፣ ናብ ዝመፅእ ክላስ ክነዘበ ኢና ከመይ ጌርና ምቅያራት ነምፅእ ኣብ ሴሌክሽን ብምግባር ኢና። ኦኬ፣ እንደገና ንኮለን ሴሌክሽን ክንገብር እንድሕር ደሊና ከዓ ኣብኣ ንመፅእ ንታሕቲ ገፅና ፅቕጥ ኣቢልና ከይፈነና ማለት እዩ ሴሌክሽን ንገብር። እንድሕር ዳ ኩሉ ሴሌክሽን ክንገብሮ ደሊና ከዓኒ ኣብዛ ላዕሊ መፂና ክሊክ ንገብር፣ ኩሉ ሴሌክሽን ትገብረልና፣ ወይ ድማ ብሓፂር ኣገባብ ኮንትሮል A ንብላ፣ ኩሉ ሴሌክሽን ትገብረልና። ኦኬ፣ እዚ እቲ ሰሊል እዩ። ሰሊል ንምንታይ ይጠቕመና እንድሕር ኢልና፣ ነገራት ወይ ድማ ፅሑፋት ክሓቁፍ እዩ ዝሕግዘና። እሱ ግን ኣብ ዝመፅእ ክላስ ክንሪኦ ኢና። ንኣብነት ኣብዚ X ክንፅሕፍ ንኽእል፣ ኤክሰተራ ኤክሰተራ። ብኸምኡ ኢና ከዓኒ ሰሊል ከዓኒ እስከ እንታይ ፊደላት ክሕዞ ይኽእሉ እዮም። ካብ A ክሳብ Z ከም ትሪእዎ ኣለኹም ካብ A ክሳብ Z ክሕዙ ይኽእሉ እዮም። ናምበራት ካብ 0 ክሳብ 9፣ እዚ ማለት ከዓ ክሳብ ዘይተወደኡ ኣላፍ ዝኾኑ ናምበራት 99 ገለመለ 1999 ካልእን ካልእን። እንደገና ንሱ ጥራይ ዘይኮነ ፊክሽን ክንሪኦም ኢና። ፊክሽን ማለት ከዓኒ ክንሪኦ ኢና እንታይ ማለት ምዃኑ። ንኣብነት ወይ እውን ድማ ፎርሙላታት፣ ፎርሙላታት ንባዕሉ ኣለዉ። ፎርሙላታት እውን ክሕዝ ይኽእል እዩ። ኤክሰተራ ኤክሰተራ ክንሪኦ ኢና። ኩሉ እቲ ዝሕዞ ኣብ ዝመፅእ ክላስ ሓደ ብሓደ ነናይ ገዛ ርእሱ ኣርእስቲ እንዳልዓልና ክንሪኦ ኢና። ኦኬ፣ እዚ እቲ ከመይ ጌርና ብዛዕባ ናይ ሰሊል ሓፈሻዊ ትዕዝብቲ ንዕዘብ እዩ ነይሩ። ኣብ ዝመፅእ ክላስ ከመይ ጌርና ቴክስት ኤዲቲንግ ንገብር ኣብ ሓደ ሰሊል ክንዕዘብ ኢና።